ፍቕሪ ንመን? ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታ። ደራሲ ሓይለኣብ ኣሰፋው። ፍቕሪ ንመን? ሰላም ሰላም፣ እንዳ ሲነማ ሰመረ፣ ከመይ ቀኒኹም? ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ሻውዓይ ክፋል ሒዝና ኣብ መስመር ተረኺብና ኣለና። ኣብ ዝሓለፈ ሻዱሻይ ክፋል ትሕዝቶና ሉና ደሃይ ሓፍታ ስኢና ኣብ ሸቐልቀል ከም ዘለዉ ንኣማን ከም ዝነገረቶ፣ ድሕሪ ሰሙን ድማ ራሄል ኣብ ሱዳን ኮይና ደሃይ ከም ዝገበረት፣ ኣማን ድማ ነዚ ጉዳይ ናብ ረብሕኡ ከውዕሎ ከም ዝሓሰበ፣ መዝሙርን ሉናን ድማ ብዛዕባ ራሄል ከም ዝተዘራረባ፣ ኣማንን ኣሌክን ድማ ኣንጊሆም ንሉና ስራሕ ኣለና ብምባል ንከረን ከም ዝኸዱ፣ መዝሙርን ሳምሶምን ድማ ብዛዕባ ጉዳዮም ከም ዝተዘራረቡን ሳምሶም ድማ ኣብ መስተ ዕቑባ ክሓትት ከም ዝፈተነን ከም ዘይኮነሉን፣ ኣብ መወዳእታ ድማ ኣማንን ኣሌክን እታ ሓቢኦማ ዝቐነዩ መጸዋዕታ ወረቐት ሒዞም ናብ ከረን ከም ዝኸዱን ጉዳይ ኣቦነት ድማ ከም ዝተረጋገጸ ተኸታቲልና ነይርና። ሻውዓይ ክፋል ተኸታታሊት ዛንታና ፍቕሪ ንመን ትስዕብ። መዝሙር ኣብ ገዝኣ ምዃና ጽልኣ፣ ዓቕላ እውን ጸበባ። ፍኹስ እንተበላ ነብሳ ተሓጽበት፣ ክትረግእ ግን ኣይከኣለትን። ቤታ ተባላዒ ኮይኑ ተሰምዓ። እቲ ብጽፈት ትሕዞ ዝነበረት ገዝኣ ወዚሉ እናሃለወ ክረኣያ ኣይከኣለን። ንነብሳ እውን ዘይከም ቀደም ግዳስ ኸልኣታ። ለውጢ እንተኾነ ናብ ሉና መሓዛኣ ክትከይድ ሓሰበት። ንኹሉ ዘጋጠማ ዘበለ ስምዒታዊ ወጽዓታት ከተዕልላ ምዃና ድማ ወሰነት። ተሃወኸት ከኣ። ኩነታት መዝሙር ከም ዝናሃለወ፣ "መዝሙረይ፣ ሕጂ እባ ገዛ መጺእ ከነዕልል?" ዝብል ካብ ሉና ናይ ቴሌፎን ጽሑፋዊ መልእኽቲ መጻ። "እናተበገስኩ እንከለኹ መልእኽቲ መጺኒ፣ መጻኹ" ዝብል መልሲ ብምጽሓፍ፣ መዝሙር ተብተብ እናበለት ናብ እንዳ መርዑ ኸደት። "እንዳ ጎይታይ እምበይተይ፣ ደሓን ዶ ውዒልና?" "መዝሙረይ፣ ከመይ ውዒልኪ?" ተሰዓዓማ። "ኣማን ከዳ ሻወር?" "ወጺኡ እምበር፣ ካብ ንግሆ ኣይወዓለን። ንእሽቶ መገሻ ኣጋጢማ።" "ኣቱሉኒ፣ እሞ እንታይ ዳ ብዓንተቦ ዘይነገርክኒ? ዓለል ምውዓልና። እረ ብዙሕ ዝበሃል እዩ ነይርኒ። ደሓን ሕጂ ንጅምሮ።" "ከየጨንቐኪ ደኣ እምበር፣ ሉነይ ሎሚ ኣዕሊለሉ ዘይፈልጥ ጸገም እየ ክነግረኪ።" "እውይ መዝሙረይ፣ እንታይ ጸገሙ?" "በጃኺ ኢለኪ፣ ኩሉ ነገር ስቕ ኢልካ እዩ። ደሓን ህድእ እሞ በሊ፣ ኣነ እውን ዝዕለልሲ ይሰኣነንን እዩ። ንኹሉ ሓደ ብሓደ ክነርክበሉ ኢና። ሶኒ ምድሪ መን ከይመጸና? ሓውኺ ኸኣ ኣይግድሶን እዩ። ኣይሕደር እኳ።" "ዋ፣ ሉነይ፣ እንተኾንኪ ደኣ ከምኡ ትብሊ? ናበይ ድዩ ኸይዱ? ባዕሉ ፈልጥ።" "ሉና፣ ኢህዳ ባዕሉ ክፈልጥ። ከምዚታት ቃላት እባ ኣይትዛረቢ። ብቐዳማይ ንሓፍትኺ ባዕል ኣዲኣ ትፈልጥ፣ ሕጂ ኸኣ ንሰብኣይኪ።" "ኣቲ ሕርቃን እንዲኹም ዘብለኒ ዘሎ እምበር ሓቅኺ ኢኺ። ምዃኑ ንሱ እንታይ ገይሩ? እቲ ጌጋ ናትና እዩ።" ሻሂ እናሰተያ ከዕልላ ጀመራ። መዝሙር ጸገማታ ከተካፍላ እሞ ፍኹስ ክብላ ዝሓሰበቶ ኣይኮነላን። ሉና እውን ከምኡ ኮይና ጸኒሓ። ውሽጣ ስለ ዝሃወጻ፣ ንጉዳያ ከተዕልለሉ ስለ ዝተሃወኸት ቀልጢፋ እያ ጀሚራቶ። ነቲ ኣብ መንጎ በዓል ቤታ ኣማንን ኣብ መንጎ ሓፍታን ንሳ እውን ግዳይ ዝኾነትሉ ኣጋጣሚ ዘርዚራ ንመዝሙር ኣዕለለታ። "ኣቱ ሉና፣ እንታይ ኢኺ ትብሊ? እንታይ ደኣ፣ እንታይ ደኣ?" መሓዙት እንከለናስ ኣቐዲምኪ ዘየዕለልክኒ እያ ክትብላ ሓሲባ። ግን ንሳ እውን ካብ መሓዛኣ ዝኸወለቶ ምስጢር ስለ ዝነበረ ሓሳባታ ከይመለአት ኣቋረጸቶ። ክልቲኤን ዝም በላ። ናይ ህይወት ነገር ድማ ኣገረመን። "ከም መሓዙት መጠን ንኹነታትና ኣዕሊልናሉ እንተንኸውን ፍታሕ ዶ ምረኸብና ሓቀይ? ናይ ክልቴና እሞ ይትረፍ፣ ናይ ሓዴና ጸገም ግን ምተፈትሐ ነይሩ መስለኒ።" መዝሙር ንበይና ሓሰበት። ንነገራት ኣብ ዘይግቡእ ግዜ ብምስጢር ምሓዝ ኣገዳሲ ዘይምዃኑ ድማ ኣመነት። "ሉነይ፣ ህይወት ኩሉ ነገራ ጭንቂ እያ በቃ። ስቕ ኢልና ኢና ክንመሳሰልን ሕጉሳት ክንከውን እንፍትን። ከንቱ ፈተነ። ንውሽጢ ዘየሕጉስ ፍሽኽታ ጸላእኩ። ድሕሪ ሕጂ ካብ ዝደቐቐ ክሳብቲ ዝዓበየ ኣጋጣሚታትና ክነዕልለሉ ኢና። ክገርመኪ ንኻልእ መዓልቲ ይኹነልና እምበር፣ ኣነ እውን ካብዚ ናትኪ ዝኸፍአ ኣዝዩ ሕማቕ ነገር እዩ ኣጋጢመኒ ዘሎ። ወላ ጽባሕ ክመጽእ እየ። ዘርዚረ ከዕልለኪ እየ። ካልእ ይትረፍ ይፈኹሰኒ ኸማን። ሕማቕ ነገር እሞ ኸኣ ካብዚ ናተይ ዝኸፍእ? ብምባል ሉና ናይ መዝሙር ቃንዛ ክትሰምዕ እናሓሰበት ዕላለን ከይወድኣ ቤተ ዘመድ እንዳ ሉና ስለ ዝመጹ ኩሉ ነገር ተቋረጸ። ዋ፣ ጽምው ክብለልና እሞ ክነዕልል ኢልና ሶኒ ምድሪ መጺናስ መርዓው ዘይብሎ? ሓንቲ ካብቶም ኣጋይሽ እናተዋዘየት ኣፋ ከፈተት። ናይ ኣጋጣሚ እንዲ ውጽእ ኢሉ። ሉና ሕጉስቲ እናመሰለት መለሰት። እቲ ኣብ መንጎ ክልተ መሓዙት ዝጸንሐ ወጥሪ ኸኣ ንግዚኡ ሃደአ። ኣሌክ 2 ኪሎ ሜተር ምስ ከደ ሕርቃኑ ብመጠኑ ዝሓለ። መኪና ደው ኣቢሉ ድማ ንግዳም ብምውጻእ ብኽልተ ኢዱ መዓንጥኡ ሒዙ የማነ ጸጋሙ ጠመተ። እቲ ዝወሰነ ውሳነ ቅኑዕ ኢሉ እኳ እንተሓሰበ ግን ከኣ ሰጋእ በለ። ንፋስ እናሃረሞ ምስ ከደ እውን ብዝያዳ ዝሓለ። ሕጂ ደሞ ስራሕ ዓዋነት ክሰርሕ ኮይነ፣ ኣብ ካልእ ግዜ እንተዝኸውን ጥንጢን ኣስመራ ይማእተኹ። መርዓውን ደሞ ኮይኑ። ብምባል ነታ ካሪና ቱዛ ዓይነታ ቀያሕ መኪንኡ ጠውዩ ንድሕሪት ተመልሰ። ኣማን ኣበዩ ክበጽሕ ከይፈለጠ ካብታ ኣሌክስ ዝገደፎ ብእግሩ ንእሽቶ ሰጊሙ ጸንሖ። ማርሻ ቤዲ ሒዙ እናሓሰበ ይጓዓዝ፣ ንኣሌክ እውን ክሪኦ ይከኣለን። ኣሌክ ተጠውዩ ብምምጻእ ክላክ ግበረሉ። መርዓው እንዲኻ ምኾንካ እምበር ካልእ መዓልቲ እንተዝኸውንሲ ካልእ እዩ ነይሩ። ኣሌክ ዓይኑ ፍጢጡ ብሕርቃን ተዛረቦ። ናብ መኪና ዝኣቱ ዝነበረ ኣማን ብዘይ መልሲ ስቕ በለ። ብዘይ ሕድሕዳዊ ዘረባ ድማ ነዊሕ ኪሎ ሜተር ተጓዕዙ። ናብ ሰዲለ ርእሱ ዲቑ ዓይኑ ሰም ኣቢሉ ዝነበረ ኣማን ኣብ ከባቢ ዒላ በርዕድ ምስ በጽሑ ሃንደበት ብድድ በለ። ኢዳ ተሲእካ ደቅስ እምበር። ከመይ ገይረ ክድቅሳት ኣሌክ ዓርከይ? ዛንታ ሕሉፈይ ኩሉ ብስእሊ ክረኣየኒ ጸኒሑ። ወላ ሓንቲ ዘሐጉስ ነገር እኳ እየ ስኢነሉ። ንዓኻ ኸማን ለኪመካ። ክትፈልጠኒ ነበረካን። ናተይ ምፍላጥን ዘይምፍላጥን ዓቢ ነገር ኣይኮነን። ኣነ ደኣ ጽባሕ ይገድፈካ። ህይወትካ ግን ወትሩ ምሳኻ እያ። ንህይወትካ ሕሰበላ። ሓደ መዓልቲ ወይ ንስኻ ወይ ድማ ንሳ ከይትገድፈካ ጥራይ ተጠንቀቕ። ዝተመርዓወክስ ይፈትሓኪ ወይ ልኡ ደኣ ዝወለደኪ ድዮም ዝብሉ መሰልቲ? ብኣይ ደኣ እሞ እንታይ ዘማታ ኣለካ? ወይ ክትገድፈኒ ኢኻ ወይ ክገድፈካ እየ። ኣነ ንስኻን እኮ ፍቕሪ ዘለዎ ዕርክነት ኢና ንተኣዋወድ። እዚ ኸኣ ንስኻ ንዓኻ ምስ ዝመስሉ፣ ኣነ ኸኣ ከምኡ ንዓይ ካብ ዘገድሱ ሰባት ክንረኽቦ ንኽእል ኢና። በጃኻ ኢለካ ነዊሕ መንገዲ እንከለካ ብጓል መንገዲ ትሕሰብ። ብምባል ብዓይኒ ንዕቀት እናመዘነ ገጹ ኣጸዊጉ ኣድህብኡ ናብታ ብቕድሚት ትመጽእ ዝነበረት መኪና ገበረ። ኣሌክ ዓርከይ ኩሉ ነገር ተሓዋዊሱኒ ኣሎ። ንኹሉ እሞ ንግደፎ። እዛ ወሊድካላ ዘለኻ ፍትሓዊት ትበሃል ጓል ጽባሕ ወድኻ ክንዲ ሰብ ምስ ኮነ፣ ኣቦኻ እኮ ኣይወደይኒ ኢሉ ክሒድካ ነይሩ እዩ። ብሕጊ ተገዲዱ እዩ ኣሚን ኢልካ እንተኢላቶ ጽቡቕ ስምዒት ዝህቦ ዶ ይመስለካ? ኣብዛ ሰዓት እዚኣ ኣዴኻ ንዓኻ ብተመሳሳሊ ከምኡ እንተትብለካ እንታይ ምስ ተሰማዓካ? ኣብ ልዕሊ ኣቦኻ፣ ኣብ ልዕሊ ኣከባቢኻ፣ ብሓፈሻ ኣብ ልዕሊ ደቂ ሰባት ክንዲ ምንታይ ቅርሕንቲ ምሃለወካ? ንኹሉ ኣይሓሰብካሉን። ኣይሓሰብካሉን ጥራይ ዘይኮነ ኣይሰማዕካናን ከኣ። ዓርኪ ደኣ ብምኽሪ እምበር ብተግባር ዶ ኣእምሩ ውፅኡ የለቅሕ ኮይኑ? ሕጂ ንሓንቲ ደቂቕ ተዓሚተ ክዝውር እየ። ንስኻ ዝኾነ ሓበሬታ ከይትበኒ። ናበይ ከም ንኣቱ ስቕ ኢልካ ተዓዘብ። ኣብ መወዳእታ ኡይ ክትብል ኢኻ። ኣውያትካ ግን ሃለዋትካ ምስ ኣጥፋእካ ባዕሉ ከቋርጽ እዩ። ብውሽጥኻ ዶ ክትሓስብ ጸኒሕካ? እትረፍ ሓንቲ ደቂቕ ፍርቂ እውን ኣይከድናን። ኣማን፣ ናይ ካልኢታት ጌጋ ክንዲ ምንታይ ዋጋ ከም ዘኽፍል እየ ከረድኣካ ደልየ። ንስኻ ኸኣ በጃኻ ናብ ጌጋ ተዓሚትካ ኣይትእቶ። ቧእ፣ ኣታ ሓቅኻ ኣለኻ ተኣሌክ ዓርከይ፣ ኩሉ ነገር ይርድኣኒ ኣሎ። ኣብ ቤት ፍርዲ ሕማቕ ኣሎ ጽቡቕ ኣሎ፣ ካብ ሓንቲ ፍትሓዊት ትበሃል ጓል ቆልዓ ኣለኒ ኢሉ ነጊርኒ እዩ። እዚ ቆልዓ ምስ ተወልደ ጥራይ ዘይኮነስ ገና ኣብ ማህፀን እንከሎ ኢና ነዕልለሉ ነርና ምስ በልካዮም እኮ ተገሪመ እየ። ሓደ ዓቢ ነገር ኢኻ ሸፊንካ። ንፍትሓዊት ክድብሳ እየ። ሕማቕ ከኣ ኣይትዛረብን ግዲ ትኸውን? ሃየ ኣማን፣ ኣማን፣ ንሳ ተዘይተዛረበት ስድራ ቤታ፣ ነዚ ዛንታ ዝፈልጡ ጎረባብትን ከባብን፣ ሕማቕ ዝዛረቡ ሕማቓት ዝሰኣኑ ዶ ይመስለካ? ብዝኾነ ከምቲ ዝበልካዮ ሸፋፊንናዮ ኣለና" ምስ በለ ኣሌክ ኣማን ኣዕሚቑ ኣስተንፈሰ። ህይወት ብዋዛን ፈዛዛን ከም ዘይትምራሕ፣ ንእሽቶ ጌጋ እንተፈጺሙ ናቱ ሳዕቤን ከም ዘለዎ፣ ጌጋ ጌጋ ከም ዝወልድ ድማ ክርድኦ ጀመረ። "እዞም ወለድና ደኣ ምሩቓትን ብሩኻትን እንድዮም ነይሮም። ደቆም ብድሌቶም ንእዘዝ፣ ዝሓሰብዎ ይሰምረሎም፣ ደቂሶም ከኣ ሓድሩ። ኣባና በጺሑ ደኣ ግዜ መልክዑ ቀይሩ እምበር" እናበለት ወይዘሮ ቢዘን ቡና ተንበድብድ ነበረት። ዮናስ ዘረባ ወላዲቱ ናበይ ገጹ ምዃኑ ኣይሰሓቶን። ፍሽኽ ከኣ በለ። "ስኒ ዓሻ ቁሪ ወድኦ ድዩ ዝበሃል? ሰሓቕ ደኣ እወ። መሳቱኻስ እምበር ትርእዮም ኣለኻ ስድርኦም ኣማሚቖም። ኣቲ ቢዘነይ፣ እንታይ ኮንኪ ደኣ ማዕረ ክንድዚ ተስተማስሊ? ወዲ 32 ዓመት እኮ እየ።" "ወዲ ክንደይ ዓመት ከ ዕውልና ጀሚርካ? ኣይትርኣየኒ፣ ቁም ነገርካ ዘንጊዐዮ ኣይኮንኩን። ግን ቢዘነይ፣ ነቲ ምስ ኣዋልድ ዘዕልሎ፣ ዝደዋወሎ፣ ገዛና ዝመጻ፣ ገዛአን ዝኸይድ፣ ነዚታት ዲኺ ዕውልና ትብልዮ ዘለኺ? መንእሰይ ምዃነይ ከኣ ኣይትዘንግዒ። ብኣይ ዝተሸቐልኩሉ፣ ሰሪቐ ወይ ተባኢሰ ዝተኣሰርኩሉ፣ ብስኽራን ተኻኢለ ቤትናን ጎረባብትናን ዝረበሽኩሉ፣ ካብ ስርሐይ ዝበኾርኩሉ፣ ገንዘብ ሃብኒ እናበልኩ ተካልኪ ዘጽገብኩሉ ግዜ ትዝክሪ ዲኺ? ሓንቲ ዘላትኒ ኣምስይ የብለ። ምስ ኣዕሩኽተይ ከም ዘለኹ ከኣ ይሕብረኪ እየ። ብሰላም ድማ ገዛ ይኣቱ። ኣዕሩኽ ክህልዋኒ ክህልወን እውን እኮ ባህርያዊ ነገር እዩ። ካልእ ሕማቕ ነገር ትፈልጥለይ ዲኺ? በሊ እስከ፣ ልዕለይ ነዲኡን ንስድርኡን ዘፍቅርን ዘኽብርን ሰብሲ ኣሎ? ወይለይ ዮናስ ወደይ፣ እሞ መን ወሊድካ ደኣ ክትሓምቕ? እረ ካልእ ዘይጸብጸብካዮ ጽቡቕ ነገር ኣለካ? ኣነ ግን ካብኡ ንላዕሊ እደሊ ኣለኹ። ሕጂ እንተገሽኩስ እንታይ ትኸውን? በይንኻ ሕልምልም። ኣይ ካብ ተዘናግዕ ሰበይቲ፣ ኣይ ካብ ዘዘናግዕ ቆልዓ። ክንዲ ሰብ ዝኣኸለ እኮ ስርዓት እዩ ዝደሊ። ዘምሰየ ኣድግስ ድራር ዝብኢ ድያ ትብል ዝነበረት ኣደይ። እሞ እንሀልካ ድራር ዘይጠቕማን ዘይጠቕሙን ኩን። ሓንቲ ጻሕጋር ኮይና ኣይሰመረትልናን እምበር ፈቲና እንዲና ኣቲ ቢዘነይ። እንታይ ርእየላ ኢኸ ክሳብ መርዓ ዘብጻሕክዋ? ጓልታ ሸላሕ፣ ሸላሐ ሸላሕ። ምስ በለ ወይዘሮ ቢዘን ሰሓቐት። ኣየ፣ ናይ ዝሓለፈስ ሓሊፉ ነይሩ። እረ ካልኣይ ግዜ ከይንድገም ይኽደነና። ወዲ ገብረ ካልኣይ ጌጋ። እሞ ቢዘን ኣይወለደትንን። ገዛ እንዳ ገብረ ካልኣይቲ ስርኤል። እሞ ገብረ ኣይወለደን። ወይ ጉድ! በል እስከ ቅዱስ ገብርኤል ይሓግዝካ። ንመን ኢልዎ? ሓንቲ ቢዘን ዮሃንስ ዝወለደታ ትመስል ቆንጆ ኣብዛ ገዛ ከጽንሓልኪ እየ። ቢዘን ዮሃንስ ዝወለደታ ትመስልካ? ኣየይ። እወ፣ ከም ረባዒት ውላደይ ሓሲበ መሐንቀቕክዋ። ክልተ ወዳትን ክልተ ኣዋልድን ዝወለድኩ ኮይነ ከኣ ምተሰማዓኒ። ብምባል ሽዑ ኮይኑ ግዲ ተሰሚዕዋ ሕጉስ በለት። ወዲ ገብረ ድማ ብተግባራት ኣዲኡ ዓው ኢሉ ሰሓቐ። ከም በዓል መዝሙር ዝኣመሰላ ኣዋልድ እንተምጺኡላ ክንዲ ምንታይ ክትሕጎስ ከም እትኽእል እውን ኣተኣሳሰሮ። ካብቲ ኣጋጣሚ ባህጊ ወላዲ ክትመን ዘይክእል ዓቢ ምዃኑ ብዝያዳ ኣስተውዓለ። ዕለት መገሻ ኸኣ ቀሪባ። ክንደይ ኣዋርሕ ኢኻ ክትገብሪ? ኣታ ዮናስ ወደይ፣ ገጽ ዝፈትዎም ደቀይ ካብ ዘይርኢ ክንደይ ዓመት እዩ እምበር ኮይኑ፣ ጸላኢና ይሰደድ። ኣየወ እዞም ጥዑማት ደቀይ። ሓዲኡ ደኣ ክገብር እምበር ሰበይትስ ይርእየኪ ኣለኹ ትምለሲ ትመስልንን ኢኺ። ከምኡ ደኣ ተነፋዕካኸ። ሃበኒ ግዳት ፍንጃል። እናበለት ወላዲት ወዲ ገብረ ወይዘሮ ቢዘን ናብ ደቃ ምስ ከደት ትሕጎሶ እናተራእያ ነቲ ኣብ ጓህሪ ዝጥበስ ዝነበረ ዕፉን ትገማጥል ነበረት። ናይ ክልተ ወርሒ ሕጹነት ተወደአ። ሉና ንገዛኣ ካብ ትምለስ ሰሙናት ሓለፈ። ኣማን ነታ ኣብ ሃዋኪል ምስ ኮኾብ ዝተሳእላ ስእሊ ካብ ሞባይሉ ይሪኣ። ካልኦት ቅድምን ድሕርን መርዕኡ ዝፈልጠን ኣዋልድ እውን ስእለን ይርኢ ነበረ። ኣማን ኣዝዩ ሕውስ እዩ። ተዋዛያይ ንሰብ ብፍላይ ከኣ ንደቂ ኣንስትዮ ክምስጥ ዝኽእል ጥዑም ዕላል ስለ ዝመልኽ እውን ተፈታዊ እዩ። ኣብ መዓልቲ ምስ ብዙሕ ሰብ እዩ ዝላለ። ኮኸቡ ብፍላይ ኣብ ደቂ ኣንስትዮ ዝኣቱ እዩ። ከምኡ ኣቢሉ ሰብ ዝኾነሉ የለን። ሓደ ካብቶም ጸጋ ናይ ሰብ ኣለዎም ዝበሃሉ ሰባት እዩ። ካብተን ኩለን ኣብ ቴሌፎኑ ዝሪአን ዝነበረ ኣዋልድ ናብ ኮኸብ ኣተኮረ። ኣብ ህይወተይ ዝኸሰርኳ ሰብ እንተልያ ኮኸብ እያ። ናይ ብሓቂ ገፊዐ እየ። ኣብ ሓደ መዓልቲ እሞ ኸዓ ከይተነጋገርና ክንምርዖ ምኽኣልናን ኣብ ዕለተ መርዓና ምርኻብናን ዘገርም እዩ። ስለምንታይ እባ ዘይተቐየመት? ካባይ ዝበልጽ ሰብ ረኺባ ኣላ ማለት ድዩ? ኣብ መዘናግዒ ማእከል ከም ጸሓይ ክትደምቕ ከላ ርእየያ። ንዓይ ናይ ኣፍቃሪኣ ነበር ካልእ ሰብ ወኒናትኒ እናረኣየት ኣይገደሳን። ኣነ ግን ተሓሚሰ ነይረ። ኮኸብ ሽኮር፣ ከሲረኪ እየ መቸም። ስእላ እናረኣየ ንበይኑ ክዛረብ ድሕሪ ምጽናሕ ናብ ኮኸብ ደወለ። ሄሎ፣ ሄሎ፣ መን ክብል? ኮኸብ ኣድመጸት። ዋ፣ ኮኪ! ኣማን ድምጻ ቀልጢፉ ስለ ዝኣተዎ መን ክብል ምባላ ኣገረሞ። ኣማን ዲኻ? ሶሪ፣ ደምሲሰያ ስለ ዝጸናሕኩ እየ። ብዙሕ ከኣ ኣተኲረ ኣይረኣኽዋን እምበር፣ ፍልጥቲ ቁጽሪ እያ፣ ምዘከርኳ። እንታይ ደኣ ኸ እዋን ዘይብሉ ደዊልካ? ኮኪ፣ ንቐድም እባ ሰላም በሊ። ተሃዊኸ ዶ? ደሓን ዲኻ ማለተይ እየ። ምዃኑ ሓቅኺ ኢኺ፣ ግዜ እውን ከይዱ እዩ። ብዝኾነ ከመይ ኣምሲኺ፣ ከመይ ኣለኺ? ጽቡቕ ኣማን ሓወይ፣ ኣምላኽ ይመስገን። ንስኻ ኸ ደሓን ዲኻ? ሕጹነት ከመይ ተዛዚሙ? ሕጹነት ምሳኺ እንተዝኾነለይ ደስ ምበለኒ፣ ኣፈይ መሊአ ኸኣ ምመለስኩ። እየ ኣማን፣ ኣይተሓጎስካን ዲኻ? ከምዚ ኸማይ ተሓጒስካን ኣስተማቒርካዮን ክትከውን ተስፋ ገብር። ንበዓል ንዓኺ ጥዑማት ኣቐዲመ ምፍላጠይ ንመቐረተይ ኣጉዲልዎ እዩ። እዚ ዝሓለፈ ክልተ ወርሒ ኣብ ሕቑፎኺ እንተዘሕልፎ ክንደይ ጽቡቕ ነይሩ። ብዝኾነ፣ መርዓዊ ከመይ ረኺብክዮ? ከምኡ እባ ኣይትበል፣ ምስ ዝመረጽካዮ እንዲኻ ኣሕሊፍካዮ። ዳነይ ብጣዕሚ ጽቡቕ። ኣምላኽ ኣይገደፈንን፣ ዘፍቅረንን ዘፍቅሮን ፈጢሩለይ። ዘይከውን ኮይኑ እምበር፣ ምቁር ፍቕርን ሕቑፎን ዝለመደት እያ ከይተውሕደላ ክብሎ ኣይምጸላእኩን። ከምኡስ ኣይበሃልን እዩ። ግን ደሓን ኣይትሰከፍ፣ ልዕሊኡ እምበር ትሕቲኡ የለን። ኣናፊቕካኒ ኸኣ። ትፈልጥ፣ ካብ ዳኒ ምፍላይ ከቢድ እዩ። እዘን ሳልስቲ ናይ ምልሶት ግዜ ዕረ ጥዒመናኒ። ኣብ ፍቕሪ እንከለና እኮ ወላ ንዓይ ከምኡ ትብልኒ ነይርኪ። ሓቅኻ ኢኻ። ብዘይካ ኣራንሺ ካልእ ፍሩታ ዘይጠዓመ ሰብ ንዕኡ ጥራይ እዩ ዝፈቱ። ብገለ ኣጋጣሚ ናብ ካልእ ፍሩታ ምስ ሰገረ ግን ካልእ መቐረት ከኣ የስተማቕር። ናይ ህይወት ነገር ዘገርም እዩ። እወ ኣይተጋገኸን። ኣነ እየ ተበላሽየ። ካልኣይ ዕድል እንተዝወሃበኒ ግን ንዓኺ ምመረጽኩ። ፍትሓዊት ትበሃል ጓል ከኣ ከም ካልኣይቲ። ኮኾብ ኩሉ ነገርኪ ምቁር እዩ። ሓቅኻ ዳኒ እውን ከምኡ እዩ ዝብለኒ። ክንደይ ግዜ ድየ ለሚነካ? ኣነ ደኣ 10 ዕድል እምበር ሂበካ። ብዝኾነ እንተዘይጥዒምኪ ግን ጉዕዞኺ ናባይ ክኸውን ኣለዎ። ኣማን ሓወይ፣ ካብዚ ንላዕሊ ጣዕሚ እንተልዩ ይትረፈኒ። ንስኻ ኸኣ ኣይትሕመቕ። ኮኪ፣ ዋላ እኳ ሕማቕ ዕድል ኮይኑ እንተኸሰርኩኺ ኣይክርስዓክን እየ። ከምኡ ኣይትኹን፣ ንሉና ጥራይ ጽቡቕ ጌርካ ሓዛ። ፍትሓዊት እባ ሓንቲ እባ ምባል ሕጂ ኣይግዜኡን እዩ። በል ኣብዚሐልካ ኸኣ ብሩኽ ለይቲ። ብዛዕባ ፍትሓዊት ትፈልጦ የብላን። ብሓፈሻ ድሕሪ ሕጂ ሰጥ ኢልካ ምስታ ዝተመርዓኻያ ጥራይ ዝብል መልእኽቲ እያ ከተመሓላልፍ ደልያ። ኣማን እቲ ጽቡቕ ገይሩ ዝፈልጦ ስነ ስርዓትን ዓቕልን ኮኾብ መሊሱ ዓብዩ ተራእዮ። በዓልቲ ቤት ማለት ከምዚኣ እያ። ሰበይትኻ ኣብ ውሽጢ ቤትካ ከም ፍራይት ወይኒ ክትከውን እያ ዝተባህለ ንከም በዓል ኮኾብ ዝተመሰለ እዩ። ወይ ኣነ ኣማን ዕንኪላሎ ብምባል ኣዕሚቑ ኣስተንፈሰ። ኣብ ዓራቱ ድማ ተገማጠለ። ናብቲ ኩሉ ነገራቱ ዝርድኣሉ ግን ከኣ ክጋገ እንከሎ ንጹር መረዳእታ ዝህቦ ኣሌክ። ኣሌክ ዓርከይ ከመይ ኣምሲኻ? ተጨኒቐ ኣለኹ። ነብሰይ ጸሊኤያ። ወላ ንስኻ ዝተቐየምካለይን ዝጸላእካንን ኮይኑ ይስምዓኒ ኣሎ ዝብል ናይ ጽሑፍ መልእኽቲ ሰደደሉ። ኣነ ስለ ብተደጋጋሚ ዝተጋገኻን ዘረባ ዓርክኻ ዘይሰማዕካን ኣይጸላእካን እየ። ኩሉ ምርጫኻ እዩ። ብፍላይ ንገሊኡ ነገራት እናፈለጥካ ስለ ትገብሮ ናትካ ጉዳይ እዩ። ደሓር ምኸሮ ምኸሮ እንተ ኣበየ መከራ ይምከሮ ክበሃል ሰሚዕካ ትኸውን ኢኻ። ብመከራ ክትመሃር ተመሪጽካ ንዓኻ ይምልከት። ኩሉ ነገር ኣጨኒቐኒ። ጸቕጢ ገይረ እታ ኣሌክ ዓርከይ። ጽቡቕ ነገር እዩ። ጸቕጢ ምስ ነብስኻ የዘራርበካ እዩ። ምስ ነብስኻ ተላዘብ። ዝግ ኢልካ ሕሰብ። ተረዲኤካ ኣሌክ ዓርከይ። ጽባሕ እሞ ንራኸብ፣ ሓደ ነገር ሓሲበ ኣለኹ ከዕልለካ እየ። ቅድሚ ሕጂ እንተስ ብግርህና ወይ እውን ብምስጢር ዝሓዝክዎም ጉዳያት ኣየርብሑንን። ሕጂ ግን ኣብ ህይወተይ ወሳኒ ነገር ስለ ዝኾነ ግድን ክነግረካ ኣለኒ። ጸገም የለን፣ ሰብ ጽባሕ ይግበረና፣ ብሩኽ ለይቲ። ናይ ቴሌፎን መልእኽቲ ኣብቅዐ። ኣማን ሙሉእ ለይቲ ሰለም ከየበለ ክሓስብ ሓደረ። ለውሃትን ፍቕርን ኮኾብ ድማ ክረኣዮ ሓደረ። ንኮኾብ ከምቲ ዝበለቶ ምቁር ፍቕሪ ከጋጥማ ብዕግበት ክትምስክርን ከተመስግንን ምኽኣላ ውጽኢት ቅንዕናኣ ምዃኑ ኣማን ኣይከሓደን። ምቁር ፍቕሪ ናበይ ገጹ ይውሕዝ እውን መረዳእታ ወሰደ። ርእሱ ብምንቕናቕ ንስእላ ደጋጊሙ ይርኢ። ኣንቃዕረረ እውን። ነገር ደሓን ዘይምዃኑ ነተን ትኩራት ኣዒንቱ ኣድቀቐን፣ እንደገና ዓመተን። ኮኾብ ብዝኾነ ተኣምር ናባይ ክትምለስ ኣለዋ። የፍቅራ እየ፣ ንሳ እውን ተፍቅረኒ እያ። ስለዚ ምሳይ ዘለዋን ዝነበራን ርክብ ሰብኣያ ብሰላማዊ መንገዲ ክፈልጥ ኣለዎ። ንጽባቐኣ ርእዩ ኣብ ሓጺር ግዜ እዩ ተመርዒዋ። ክንደየናይ ዓሚቕ ፍቕሪ ከይህልዎ። ይሃልዎ ይሃልዎ ኸኣ ማዕረ ነብሰይ ክሰርዖ ኣይክእልን እየ። ዋይ ኮኾብ ሽኮር፣ ተደርቢሸ እንዴ? ስእላን ቴሌፎናን እንተሒዘ ምንም ዝጽግመኒ ነገር ኣይክህሉን እዩ። ንሰብኣያ ዘበሳጩ ሰብ ክውድበላ ኣለኒ። ብድሕሪ መጋረጃ ሓዊ ዘሳውር ኣነ ምዃነይ ግን ክትፈልጥ የብላን። ምስሉና ክቕጽል ከም ዘይክእልን ምናልባት እውን እንተ ሓሲምዋ ይጽበያ ከም ዘለኹ ስለ ዝሓበርክዋን ናባይ ከም ተብል ቀልጢፉ ክንጽረላ እዩ። ስለዚ ብምባል ኣማን ስርሑ ክጅምር ምዃኑ ምስ ነብሱ ተረዳድአ። ዝኸበርኩምን ዝኸበርክንን ተኸታተልቲ፣ ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ሻውዓይ ክፋል ኣብዚ ክንዛዝም ኢና። ኣብ ዝቕጽል ሻሙናይ ክፋል ሒዝና ኢና ክንራኸብ። ክሳብ ሽዑ ኣብ ዘለኹሞ ሰላምን ጥዕናን እናተመነና ክንሰናበት ኢና። ሰሰናዩ ንኹልና።